ብሔረ ዓፈር ኢትዮጵያዊ ይብሉን ኣለዉ ነቶም ውሽጥ መግዛእታዊ ዶብ ኣብ ገማገም ደቡባዊ ቀይሕ ባሕሪ ዘለዉ ኤርትራውያን ብሔረ ዓፋር ከይተረፈ ኢትዮጵያውያን እዮም ክሳብ ምባል በፂሖም ኣለዉ ኣይትድከም ደንበ ተቃውሞ ናብ ኤምባሲ ኤርትራ ምስ ተመለስናሲ ተቃውምቲ ንብሎም 10 ዓመት ምሳና ሰለይ ዝብሉ ዝነበሩ ዝኸዱ ዝነበሩ ኣብ ወንበር ንመርጾም ገለ ንመርጾም ፋይናንስ ንመርጾም ኣብኡ ኮፍ ኢሎም ጸኒሖም ባሬንቱ የኦሮሞ ነው ሲያስተዳድሩ የነበረው ስለዚህ ኤርትራ የሚባል ነገር የለም ኦሮሞ ነው ሄዳችሁ ያዙት ነው እያለ እየቀሰቀሱ ያሉትና በኦሮሞ ስም ነው ይሄን ነገር እያደረጉ ያሉት ኢቭን የኤርትራን ለዋላዊነት መጣስ ብቻ ሳይሆን ህልውናቸውን ራሱ የመካድ ፖለቲካ ነው እየሰሩ ያሉት سلام تخطاتلتينا يهيمبول ميديا كلهم زوما بزي مسانا زلهمن اتوم تصنيكم تكتاتلونان نقعد حان مصاكم اندابلنا لو ما انتي سنبت التشعت ورحشوم وانت زبلنا استفلالي زينا حيزنا مزينا لنا لو ما انتي كابتي عبيد بل ارستنا اب دحرتي حوتي اب العلو سعوديه زغبرو متقعتي اب سمايات ايرترا انتا يغاطمه اب زبل كل اير ايرترا دحر مكتتال زحزنا يوناي ساتلايت حبريت አሎ እንታይ እንኳን ሆነ ኢኮሚና ካለ ፕሬዝዳንት ኢሳያስ ተጻውይቱልና ይብላሎ መቸም ጌታቸው አውያቱን ንርየለና سعوديا كبيد عنوت كم زوردا لعلي 30 ዝሆን ባሊስቲክ ሚሳይል በሁቲ ከም ተደብደበት ይበራሉ ኣብ ጎረቤት ሀገር ጅቡቲ ድሮን አሜሪካ ወዲቃ ከም ዘላሎ ማዓንቲ ተሓቢርሎ እዚ ካብቲ ብዙሕ ካብዝን ካብትን ሎ ማዓንቲ ከንታይ ክበሃል ወዒሉ ኣብ ዝብል ዜናታትዩ ሁሉ ኩነታትና ኢትዮጵያን ከባቢያን እንታይ ባህል ከም ዘሎን መጥቃዕቲና ይፋኖ ኣብ ዝተፈላልየ ከባቢታትና ይታ ሃገር ኣብ ወለጋ ናብ ካልእን ዝምልከትን ትግራይ በዓል ዝምልከትን ናብ በዓል ደሴን ካልእን ዝሃድም ዘሎ ብዝሒ ሓለፍትን ገለን ኢትዮጵያውያን ዝወፀ ሓበሬታ ኣሎ እምበር ወድምዒት ኣሎ ብዚ ምሳይ ላይክ እንዳገበርኩም ወድምዒት ስጋብ ዝዕድሞ ናይ ሰንበት በዛ ናይ ዳዊት ከነብሪና ራዛ ሰናይ ምክታል ላይክ ደቅይረ ታንክ ዩ مرحبا ودمعيته كما وعلكا صبو عرفتنا يسنبت كونلكا نعخان فتوتخان صبو تمنيته يقلص مجمرتا هلو كنتاتنا ኢትዮጵያ እንታ ይዘሎ ምናልባት ካብቲ ትማሊ ብዙሕ ከይገለጽና ይወስለ ዝሓለፍና ብስተፈላለየ ዜናታት ይወጻሎ ፋኖ መጥቃዕቲ ዝምልከት ኣብ ደሴ ድማ ሃዲሞም يعقوب خمزلو زوت نسمع لنا بتجراي كم يجري يخطق ود بشاشة زحسب زلو أبزبلن نعفار زبل كات نستفلا ليها بريتها يوضع له مو اسكي تمدرخنا بخاود دميت مرحبا هنبل ميديا كم يلقى كلكم قاعد كيري بحضرة ششنا انت تصبون مني لكم تزلكم نايجيبيا خونتات كم تقول اليوم بدي يقولوا بعد على فانو كابتي زغنيو ابتزامادي سلام الله نزاربل نقل اب سفر على محبره وكابيتات نسال ازوفرت راجيكونس حدا متقعتات جمرهم زلو يارينا دلنا او وقد كبابي وصلوا متقعت له زعلوا تادرات كفيلم الله وقدي مالكا امونغو مرتو لماريامن مكان السلام دلو خوينو كم زناي سرجقا نبلو ابعدنا تي صرجيا زخدلو نحرا سيفنالو حيال دخونه قلقلوتن طوي واين دلو محبره وكابل اسمه قانون نديبيان نفتفى على متقعتات نمشي زي بزح غزيون دغاغيم مخون زنورن ذكرينا مالتي قال كاب صدان ماكسينيت غسو مالكا كاب غوندر ازوزو حليفكا تا صدات بهلاوي ادلا نماكسينيت مالت نبعل ادي زمن غسو زخيت سرغيا مسمر سرغيا ابون متقعتات وسيدهم دلو تحدرات كفيلم الله قال አካባቢ እዚህ ጋም ወረዳ
ዝበሃሉን ከምኡ ዓይነት መጥቃዕታት ወሲዶም ኣለዉ ብፍላይ ከዓ ምልሻ ዝነበርዎ ስለ ዝኾነ ነዚ ማሕበራዊ ኣከባቢ እቶም ምልሻ ኣብ ከባቢ እዞም ኣገው ዝበሃሉ ብሄረሰብ ዝቕመጥሉ ከባቢታት ኮይኑ ብዙሕ ግዜ የሸግርዎም ስለ ዝነበሩ ብቐጥታ ከዓ ነዞም ኣብ ዝነበሩ ሚሊሻታት ፅቡቅ ገይሮም ለሚፀሞም ኣለዉ ኣብቲ ማሕበራዊ ኣከባቢ ዘሎ ቦታታትን ሰፊሕ ቦታታት ሒዞም ኣለዉ ማለት እዩ ካልእ ፋኖ ንሉማሜ ትበሃል ቦታ ሒዞም ኣለዉ እዚ ኣብ ወረዳ ኣወል ወረዳ ዝበሃል እዩ ኣብ ከተማ ልማሜ ሒዞማ ኣብኡ ከዓ ሰፊሕ ቦታታት ሒዞም ኣለዉ ማለት እዩ መጥቃዕቲ ናይዛ ከተማ እዚኣ እቲ ፅቡቅ ነገሩ ደቂ ብሄር ኣምሓራ ከዳዓትን ሓለፍቲ ናይቲ ወረዳ ናይ ፀጥታ ሓለፍቲ ወዘተ ወዘተ ናይ ሰላምን እንታይ ዶ ዝበሃል ሓለፍቲ ዘለዎም ከይተረፈዮም ቀቲሎሞም ዘለዉ ኣብኡ ካብ ዝሓዙ ወታደራት ቀቲሎም እታ ከተማ ከዓ ሒዞም ኣለዉ ልማሜ ትበሃል ከተማ ኣብ መንጎ ደብረ ማርቆስን ኣብ መንጎ ደጀንን ትርከብ ቦታ እያ ስለዚ ኣገዳስነት ኣለዎ ምስቲ ናይ ወለጋ ዘካይድዎ መጥቃዕትታት እውን ፅቡቅ ባይታ ዝፈጥረሎም ምኳኑ ከዓ ንፋኖ ኢና ድላ ማለት እዩ ካልእ ወለጋ ዘካይድዎ ኣሎ ካብ ኣንገር ጉቱ ዝወስድዎ መጥቃዕቲ ካብ ኣንገር ጉቱ ንኣንገር ዶላ ገፁ ክኸይከሎ ሰንከተኣኸ ፀላኢ ልዕሊ 50 ወታደራት ከም ዝቐተልሉ እዚ ማሕበራዊ ካብ ዝካ ጨኒቖሞ ከም ዘለውን የርኢና ካልእ ደሴ እዚ ካብ ወልድያ በሎ ወላ ካብ በዓል ቆቦ ማሕበራዊ ኣከባቢታት ዘሎ ናይ ኩናት ቦታ ምኳኑ ስለ ዝፍለጥ እቶም ኣመሓደርቲ ወረዳታት ናይ ማሕበራዊ ከባቢ ዘለዉ እቶም ቀንዲ ከዳዓዱ ዝበሃሉ ስጋት ሓዲርዎም ኩናት እንድሕር ተፈጢሩ ዝብል ኣተሓሳስባ ስለ ዘሎ ዳርጋ መብዛሕትኦም ናብ ደሴ ክእከቡ ጀሚሮም ካልእ እቲ ካብ ደሴ ንደብረ ብርሃን ገፅካ ንበዓል ሸዋሮቢት እናኸድካ ከለካ ከዓ እንተ ዕረፍቲ እንተገለ ተባሂሎም ናብ ደሴ ድመፁ ኣብ መንጎኦም ከም ደቂ ብሄር ኣምሓራ ማለት እዮም ሓደርቲ ዶ ካድሬታት ናይ ብልፅግና ዝበሃሉ ኣብ ናሓድሕዶም ናይ ምንሻውን ገለንገለን ሃዲምኩም መፅኢኩም ትቦታ ገዲፍኩሞ ፈሪሕኩም ወዘተ ከምዚዓት ድርጊታት ተፈጢሩ ዳርጋ ኣብ ህውከት ከም ዘላ እዩ ዝፍለጥ ዘሎ ደሴ ካልእ ዝተረፉ ከዓ ንኣዲስ ኣበባ ደቆምን ስድራ ቤቶምን ሒዞም ካብ ደሴ ከባቢ ከዓ ንኣዲስ ኣበባ ዝኸዱ ከም ዘለዉ ከዓ ብፃዕቂ ንሪኢና ካልእ እቲ ናይ ሃገራዊ ምክክር ጉዳይ ከዓ ናብ ሓደገኛ ኩነታት ገፁ ከይዱ ከም ዘሎ ምትፍናን ንፅባሕ ሶኑይ ተቆፂሩ ዘሎ ርክብ ኣሎ እንታይ ክኸውን ኢካ ፅባሕ ክንሪኦ ኢና ምትፍናን ኣትዩ ከም ዘሎ ርኢና ኣለና ማለት እዩ ንዕብለላ ናይ በዓል ወዲ በሻሻ ምስ በዓል ሽመለስ ኣብዲሳ ኮይኖም ዝገብርዎ ዘለዉ ፀቕጥታት ዳርጋ ኣብ ምትፍናን ገፁ ስለ ዝመፀ ፅባሕ ሶኒ ከዓ ሓያል ዝኾነ ክትዓት ንክህሉ ወይ ከዓ ኣስርዎም ወይ ከዓ ኣንዳዕዲዕካ ናይ ኦሮሞ ስልጣን እዩ ኢልካ ንኩሎም ብሄራት ተንበርክኾም ኢልካ ዝሕሰብ ዲ እንታይ ክኸውን ፅባሕ ክንሪኦ ኢና ማለት ፅባሕ ሶኒ ተቆፂሩ ተታሒዙ ዘሎ ካልእ ብዛዕባ እዚ ናይ ትግራይ ንትግራይ ናይ ምውራር ዝብል መደብ ናይ ኩናት ቀስታት ናይ ወዲ በሻሻ ኩሉ እቲ ንትግራይ ክመፅእ ዝኽእል ኢልካ ድሕሰብ ብሕሞራ ብደባርቕ ንዓደርቃይ ገፅካ ብዓደርቃይ ደባርቕ ጌርካ ንማይ ፀምሪ ገፅካ ከምኡውን ብበዓል ላሊበላ ጌርካ ብሰቆጣ ጌርካ ንኣበርገለ ምእታው ካልእ ከኣቲ ካብ ወልድያ ብቆቦ ጌርካ ንኣላማጣ ድብል እዚኦም እቶም ቀስታት እዞም ቀስታት እዚኣቶም ኩሎም ዕቡሳት እዮም ዕቡሳት ማለት ብባህሪ ዝፈጠሮ እቲ ናይ ወልቃይ ወላ እቲ ናይ ደባርቕ ብዓደርቃይ ገይሩ ንማይ ፀምሪ ዘበል ኢልና ንዛረበሉ ዘለና ወላ እንተመፀውን ንበዓል ተተከዘ ስለ ዝመልእ ክሳድ ምዕፃው ጥራያ ማለት እተን ቢንቶታት መስገሪ ጥራይ ተዓፂኻን ዝግበር ነገር የለን ካልእ ከዓ ስልቲ ናይ ኩናት ካልእ ስለ ዘሎ ፀገም ኣይኮነን ማለት እዩ ባህሊ መንገዲ እቲ ናይ ሰቆጣ ካብ ላሊበላ ንሰቆጣ ገይሩ ብኣበርገለ ዝኣቱ ብምንም ተኣምር ኩሉ እቲ ማሕበራዊ ከባቢ ንባዕላ ንላሊበላ ናብ ከበባ ናይ ፋኖ ኣትያ ስለ ዘላ ዝኾነ ይኹን ዝግበር ምንቅስቃሳት የለን ካብ ላሊበላ ንወልድያ ወይ ቆቦ ኣብ ዘብል ዘሎ ማእከላይ ቦታታት እውን ኩሉ ንሱ ፋኖ ዝቆፃፅሮ ስለ ዝኾኑ በዚ ከዓ መዓፀቕታት ከም ዘሎ ኢና ንርኢ እተን ምናልባት ድኾን ኢልካ ክትዛረበለን ትኽእል ማሕበራዊ ኣከባቢ ብዓይኒ ወታደራዊ ኩናትን ብዓይነ ኣቀማምጣ ናይ መሬትን የተዛረብ ዘለኹ ማለት እዩ ብካልእ መንገዲ እዚ ማሕበራዊ ከባቢታት እዚ ከዓ መብዛሕትኡ ካብ በዓል ሃይቅ ጀሚርካ ውጫለ በል ወላ መርሳ ወላ ካልእ እዚ ኩሉ ፋኖ ዘለዎ ማሕበራዊ ከባቢ ስለ ዝኾነ ንኡ ሓሊፍካ ናብ ቆቦ ገፅካ እንድሕር መፂካ ስጋብ ካብ ቆቦ ንየማን ዘሎ ማሕበራዊ ኣከባቢ እውን ክልል ኣምሓራ ምስልሲ ምኳኑ እዚ በዓል ዘቡን በዓል ዞብል ንብሎን በዓል ቦረና ንብሎ ማሕበራዊ ከባቢ ኣብዚ ዘሎ ወይ ከዓ እቲ ወርቄ ኢልና ንዛረበሉ መብዛሕትኡ ግዜ ፋኖ ዝንቀሳቀስሉ በዓል መረ ወዳጌ ስለ ዝኾነ እቲ ዝኸፍእ ሓደገኛ ምኳኑ ነዚ ጥሒስካ ብፅርግያ ንዋጃ ከተብል ብኣይቡ ከማለት ካብ ቆቦ ንኣይቡ ካብኡ ንዋጃ ጌርካ ጥሙጋ እቲኻ ንኣላማጣ ክትወፍር ዝግበር መዓፀቕታት ዘለዎ ምኳኑ ከምርድኡ ንወስዶ እቲ ካብኡ ንየማን ዘሎ ማሕበራዊ ኣከባቢ ግን ምናልባት እቲ ጉብያራ ዝበሃል በዓልቲ ራማ ኢሎም ዝፅውዕዎ ኣከባቢታት በዓል ኣለሎ ተባሂሉ ዝፍለጥ ብጥሩ ጌርካ ድምፃእ ከምኡውን ብበዓል ዲግን ሳራ ዝበሃል ማሕበራዊ ኣከባቢ እንደገና ንኡሬ
እዮ ዝብል ከባቢታት በዝሕ መፁ እንድሕር ኮይኖም ከዓ ብሙሉእ ሰራዊት ናይ ትግራይ ፅቡቅ ገይሮም ዓፅዮም መስሎ ዘለው ትደበዶብ ናይ ትግራይ ናይ ዓፋርን ዘፀግም ነገር ኣይኮነን ነዚ ማሕበራዊ ኣከባቢ ከዓ በቲ ዝገብርዎ ፋኖ ፀቕጥታት ኣብ ዘኽብሎ ፀናሕኩን ዳርጋ ዝኸፍእ ኣሉታዊ ጎኒ ኣብ ርእሲ ምዃኑ ዳርጋ በዚ ናይ ምጥቃዕ መደብ ዝገበሩ እንተገበሩ ትርጉም ዘለዎ ነገር ኣይኮነን ካልእቲ ብክልል ዓፋር በዓል ሰመራ ካብ በዓል ሶዶ መፂኡ ብኣብዓላ ገይሩ መቐለ ዝኣቱ ከዓ እዚ ንባዕሉ ሓደ ሰራዊት ትግራይ ኣለዎ ጥራይ ዘይኮነ ብዓንዲ ርእሱ ካብ ሶዶ ካብ በዓል ሰመራ ተንቀሳቐሲ ዝመፁ ዝኣፃመ ኩሉ ማሕበራዊ ኣከባቢታት ብበዓል ኣፍደራ ማለት ካብ ሶዶ ምስ መፃእካ ብጎኒ ጎኒ ንሕና ናይ ደንካልያ ናይ ዞባ ገቦ ቀይሕ ባሕር ዘሎ መዳውብቲ ኢልና ንዛረበሉ ዘለና ብቐጥታቶም ተንቀሳቐስቲ ናይ ዓፋር ስለዘለዉ በዚ ቆሪፆም ክመፁን ክቆርፅዎምን ንዕኦም ትዝሓሽን ዝቐለኒ ብበዓል ዋዲ ብበዓል ኣፋምቦ ጌርካ ብፍላይ ካብ ኣፋምቦ ንወሎ ናይ ቀደም ኢልና ንዛረበሉ ነበርና ቆሪፁ ዝመፅእ ናይ ሓመድ ፅርግያውን ከም ዝነበረ ንዝክር ኢና ስለዚ ኣብዚ ማሕበራዊ ከባቢ ተልዮም ብቐጥታ ንኣፍደራ መፅኦም ነቲ መስመር ፅርግያውን ክቆርፅዎ ብኡን ሓያል ዝኾነ መጥቃዕታት ገይሮም ፀቕጦ ክገብሩ ስለዝኽእሉ እዚ እውን ንባዕሉ ሕጂ ኣሽማት ናይዞም ዓፋር ተቃዋምቲ ሻዕብያ ደሰልጥኖም ዘሎ ንኢትዮጵያ ክህቡ ክደሊሎም ዝጅምርሉ ዘለዎ ምክንያት ከዓ ከምዚ ዓይነት ጥርጣረን ስጋኣት ስለ ዝሓዘሎም ሕጂ እንታይና ንጥምት ዘለና እቲ ናይ ትግራይ ናይ ምውራር መደብ እውን ብኩሎም ጎንታት ንትግራይ ዝወግእሉ ሓደጋታት ከም ዘለዎ ሪእዎ ኣለዉ ብዓብዩ እቲ ሰራዊት ናይ ምውጋእ መንፈሱ ተዳኺሙ ኣብ ርእሱ ምህላው እዚ ዘለናዮ ወቅቲ ከዓ ነዚ ናይ ደንካልያ ወይ ናይ ዓፋር ደንካልያ ኢልና ንዛረበሉ ማሕበራዊ ኣከባቢ ንክትከዶ ኣዝዩ ሃሩርን ፀሓይን ዝኾነሉ ማሕበራዊ ኣከባቢ እቲ ዝኸፍአን ዝበርትዕን ፀሓይ ዝኾነሉ እዩ ነዚ ባህሪ እዚ ተፃዊሩስ ብመቐለ ክኸይድ ይኽእል ዶ በቲ ብተከዘ የልና በቲ ብፋኖ የልና በዚ ብባህርያዊ ኩነታት ናይ ክሌማ የልና በዚ ደንካልያ በዚ ናይ ዓፋር ክልል ማለት እየ ሶሪ እንደገና ከዓ እዞም ተንቀሳቐስቲ ናይ ዓፋር ኣብ ኤርትራ ኢዶም ሂቦም ተኣኪቦም ዝስልጡንን ገለን ዘለዎም ናይ ጉጉማ ከዓ ዳርጋ ነዊሕ እዋናዊ ከም ዝፀንሑ ርኢና ኣለና ሓያል ዝኾነ ስልጠና ሓያል ዝኾነ ውዳቤ ሓያል ዝኾነ ጥርናፈ ገይሮም እውን ክኾኑ ስለ ዝኽእሉ ዕሎሞ ከም ዝነበሩ ንሰምዖ ነርና ኢና ብኒውስ ሕጂ እንታይ እዮም ክገብሩ እንድሕልካ ከዓ እቲ ኩናት ክጅመር እንድሕር ኮይኑ ብዓብዩ ንሶም ክፈጥርዎ ዝኽእሉ ፅልዋ ቀሊል ነገር ኣይኮነን እዚ ደገፍ እዚ ንመንህብ ንፋኖ ንሰራዊት ትግራይ ንዕኦም ከዓ ንወዲ በሻሻ ከዓ ካልእ መርዲ እዩ እሱ ጥራይ ግን ኣይኮነን ንወዲ በሻሻ ሕጂ እቲ ኩናት ናይ ምውጋዕ ዓቕሚ እዞም ኩሎም ፀቕጥታት ኣብ ዘለውሉ ግዜ እናበልና ከለና ከዓ ብታሪካዊ ግድነት ኩነት ይፀልወካ እዩ ኩነት የገድደካ እዩ ስለምንት ተፋቶ ኣይትፋቶ ተቀባበል ኣይትቀባበል ናይ ሓባር ፀላእ እንድሕር ሃሊካ እቲ ዘይትፈትዎን ንፀላእኻ እንድሕር ዝጥቃዕ ሃልዮላ ብካልእ ማሕበራዊ ከባቢ በቲ ካልእ ማሕበራዊ ኣከባብን ከተጥቅዖ ትግደድ ኢኻ ንስኻ ናይ ሓባር ረብሓ ኣብ ርእሱ ምዃኑ ንኦም ከተርብሕ ኢልካ ዘይኮንስ ንዓኻ እውን ክትረብሕ እቲኦም እውን ንዓኻ ከርብሑ ዘርዮም ዘይኮንስ ንኦም እውን ክረብሑ ሕጂ ስለምንታይ ኢኹም ኢለ ዝዛረብ ዘለኹ ንኣብነት ፋኖ ዘለዎ ኣቃምጣ እስካብ ትግራይ ብወገን ኬንያ ነይሩ እንተዝኸውን ትግራይ ከዓ በዚ ዘለዎ ነይሩ እንተዝኸውንሲ ብቦታን ብማሕበራዊ ኣከባብን ኣብ ዝተረሓሓቐ ቦታ ስለ ዘለው ከዋሃድዎን ከይወሃድዎን ኣብ መንጎኦም ዘሎ ፅልን ኣብ መንጎኦም ዘሎ ምርዳእን ዘይምርዳእን ክውስነ ክእል ኢልካ ክትዛረብ ትኽእል ኢኻ እዚ ግን ወላ ተፃሊእካ እንተኾንካ ንክልል ትግራይ ከኣቱ ዝኽእል ስርዓት ወዲ በሻሻ ሰራዊት ወዲ በሻሻ ንብሙሉ ዳርጋ ነቲ 70 ካብ ሚእቲ ናይትን ትግራይ ዝኣተውሉ ማሕበራዊ ኣከባቢ ብክልል ኣምሓራ እዩ ከምዚ ኣብ ርእሲ ምዃኑ ሰራዊት ትግራይን ሰራዊት ፋኖን ወላ ክረኣድኡ እንተዘይከኣሉ ክራድኡ ዘኽእሎም ኩነት ህላዊ ግን ይፍጠር ኣሎ ዝቐሊል ነገር ኣይኮነን ምክንያቱ ናይ ድሕነት ጉዳይ ካ ዶ ይዓቢ ካልእ ምርዳእካን ዘይምርዳእካን ዝብርሕቶ ናይ ድሕነት ጉዳይ ዓቢ ናይ ድሕነትና ጉዳይ ይዓቢልካ እንድሕር ትቃለስ ሃሊኻ ንህላዊ ኢኻ ከዓ ፈቲኻ ፀሊእካ እቲ ኩነት ይድረኸካ ምዃኑ ንፍለጥ ካብ ዝገርመኩም ካብ ብዛዕባ እዚ ኩናት ብዙሕ ምዝራብ ኣብ መንጎ ፋኖን ኣብ መንጎ ሰራዊት ትግራይ ርክብ ክግበር ግድነት ስለዝኾነ መን ከማእክሎ ከም ዝኽእልካ ንፈልጥ ኢና ኣብ መስርሕ ናይ ጉዕዞን ኣብ መስርሕ ናይ ኩነትን መን ከማእዝኖ ከም ዝኽእልካ ንፈልጥ ኢና ስው ሕጂ ንዛረበሉ ጉዳይ እውን ኣይክኸውኒ እቲ ኩነት ዝዕድሞ ስለዝኾነ ግን ብግድነት ከዓ ክግበር እዩ ናይዚኣ ሓንቲ ኒውስ እንድሕር ተሰሚዓ ኣብ መንጎ ፋኖን ኣብ መንጎ ህወሓትን ወይ ኣብ መንጎ ፋኖን ኣብ መንጎ ሰራዊት ትግራይን ርክብ ተካይዱ ወይ ተረዳድዮም ወይ ተራኺቦም ትብል ሓንቲ ነገር እንድሕር ተሰሚዓ ከምታ ኣብ መንጎ ናይ ዓፋር ተቃዋምትን ኣብ መንጎ ፋኖን ዘመነ ካሰ ተራኺቦም ምስኦም ዝተባህለት ኒውስ ካብ ኩናት ንላዕሊ ከም ተርዕዶ ንወዲ በሻሻ ክንፈልጥ ኣለና ምስ ናይ ትግራይ ሰራዊት ከዓ ከምዚ ዓይነት ኒውስ ኣብ መንጎ ፋኖን ኣብ መንጎ ሰራዊት ትግራይ ወይ ህወሓትን ኣብ መንጎ ህወሓትን ኣብ መንጎ ተቃዋምቲ ኣካላት ናይ
عفارن ركب تخيل تبها النهار مسيا لعل خوينات كان رعد تفتر مخان نفلت إذا تخون مخان نفلت من زم أزنا مخانه كم بدون صدق وتكونت تطلبه تاريخه وقدنته خون كقدنة لازقنا حاجة إذا كم حدا عبنا ذلك مفزن غيرنا هذا تهلو لو سئلك باقي هذا بديه ولا حاجة من يمدلوا ذي أمباسادر زنبرة من يجي ملا صيروا بزعبناتنا كثير ثلاث داري من نبرة بعد نص زاربو دلو زربا حاجي سئلك هلو لو لازقنا تعيو جو من أيش إنك زمصو قدايو زعاب بريسيدنت ساعتها يقولون يلو إيرتراي يقولون هذا هلو لو يناي بعلم هلاون زي فلتو خم يلون كل زاربو دس قالنا دتراترنا ولا حتى نقدر كم زي اللي خم نصير مستنقل كالتنا السودان كنا نبعلنا يبعل كمروك إننا نزاربو له تفاتي تكدو سلذلا حتى نقدر قبل خم زي كلها أشير وهم كم زلوا دكنا كمان فل تعرفش أنت أجيب كم زيو كيلو فانو هذا إمبولنسي سوري صبو نمسجن نتيناي كونتاتنا إثيوبيا مستي كتلو تناكا باج أدبلن توم بروباغاندا إثيوبيا تسي أمون زلون كلنا بدك نكتاتلو لنا بحافشة كاب بروباغاندا زحلف أيكونا نتي أبي حمد كاب مجمرتو أتحيزون نزي كسر حلو مهانو نزي بروباغاندا ولا أي كسب زي بروباغاندا زي كده قالوا كم زوانا فل زوانا نجاريو مهنياتو أبا بايتا زخوان يهون رتيعهم كم تقوى زخلو لوطي كم زي اللعصة بيقوم فولتيهم جن نتاعي كقبري أم زفتون زلو زدنا قرت تترغبه أيفلتني وبمبال أتي تاريخ نمت أمزازي ودفتون زلو حادة كالغا أسلت أنا مدلداليو بقوم عينت حكواتن عقرقرنا عبتو زوبا بمزرع ناتكا سلت أن تدلل أغالبون في attentions بلوو كاب وشتي ناب دق تجبر حدا تاكتيك كاب جزي رومان إمبايرز نبرة كم أبنت نحري خيو أبتيناي أبي كبيب ميديا زلو بعروما زلو تايد بحالتشمو كولاسيوم ويجلس بلو أو زي gladiators بلو سب مسب جوزمو بفيس تايد بحال بسيف دا كاتلكا هزبي attentionو ناي مسرع بدحار صني حنوسو تاريفو ناب كعسو ناب كاد ناي سبورت فتات آتيو ازي نبور تاكتيكيو اجن أبي أحمد نز تاكتيك ازي كتقومو اللي يزفتن زلو يهون بزي قدس جن نحنا بتي أبزي زمن زي كاب ميدا نلعلي أب ميديا زمنا إيو ناي متأمزاز أبرأسي كسرح زغل كتالي كم زولنا إيو نحدا هاجرسي كم تقدم تشاينا سي بمونغولاويان بفلاي بعد زي كم مونغوليا زمصوم زنبره كان زبلو بفراس نغبر كاكوينات زنبره اشغيرهم مسلو زنبرو تشاينا يا عباي هاجر كويلا ግን ኦርጋናይዝድ አይነበረ ናፍተ ግዚያቲ ስለዚህ ሓደ ሓሳብ ያማምጽዮም ሱድማ ነዚ ናይ ሞንጎሊያ ዘለዎም ዶባት በቲ ግሬት ዎል ዝብሃል ንዕጸው ኢሎም ብኸምኦም ዝዓጽዎ ገይሮም ማለት እዩ ሕጂቲ ገለ ክፋል ከዓጽወሎም ክኢል እዩ ግን ደቂ ሃገር ስለዝነበሩ ማለት ቻይናውያን ኮይኖም ሲምስቶም ሞንጎሊያ ዝተዓስከሩ ስለዝነበሩ ነቲ መንገዲ እንዳራዩ ነቲ መንደቅ እንዳፈረሱ ብዙሕ ጉድኣት ይውርድሎም ከም ዝነበሩ እዩ ዝንገር ሕጂ አብይ አሕመድ ዝገብሮ ዘሎ ናብ ኢትዮጵያ ምስ ንምለስ እዚ ከምዚ ዓይነት ታክቲክ ናይ ፕሮፓጋንዳ ዝነበረ እዩ ሕጂቲ ሽዑ ግዜ አካል በሜዲያ ጌርካ ፊት ንፊት ምስ ጸላኢኻ ትጋጠሙ እዩ ነይሩ ሕጂ ግን ናይ ሚዲያ እዩ እንተራ ኣብዚ ግዜ እዚ ነቲ መንእሰያትና ነቲ ሓሶት ናይ አብይ አሕመድ ቀጻሊ መንእሰያትና ክንሉ ከለና ንሕና ኤርትራውያን ጥራይ ኮና ንከታተል ወገን ናይ ኢትዮጵያ እውን እንታይ ይብሉ ኣለዉ እንዳብሉ ነትናህና ፐርስፔክቲቭ ክሰምዑ ዝመጽውን ብዙሓት ስለ ዘለዉ ምንጋሩ ነቲ መንእሰይ ኣዝዩ ኣገዳሲ እዩ ሕጂ ከም ኣካል ናይ እዚ መንእሰያታ ብቲክቶክ እንታይ ይብሉ ኣለዉ ወድማ ሕጂ ክንርኢና እዚ ክንብሎ ፅናሕና ምክንያቱ ካብ ዜሮ ዝብገስ ኣይኮነን ክሳብ ክንደይ ተናዒቁ ተኻዒቡ ከም ዘሎ አብይ አሕመድን ጉጅለውን ኣብዚ ንስማዕ ባሬንቱ የኦሮሞ ነው ሲያስተዳድሩ የነበረው ስለዚህ ኤርትራ የሚባል ነገር የለም ኦሮሞ ነው ሄዳችሁ ያዙት ነው እያለ እየቀሰቀሱ ያሉትና በኦሮሞ ስም ነው ይህን ነገር እያደረጉ ያሉት ኢቭን የኤርትራን ሉዓላዊነት መጣስ ብቻ ሳይሆን ህልውናቸውን ራሱ የመካድ ፖለቲካ ነው እየሰሩ ያሉት መቀላቀል አይደለም የፈለጉት እንደ ድሮቹ እንደ መንግስቱ ኃይለማርያም ወይም ይሄ በተለምዶ የአህዳዊ ፖለቲካ እንደሚባለው ኤርትራ የኦሮሞ አንድ አካል ነው ቀይ ባህር ኤርትራ ማን ነው የኦሮሞ ነው የሚል ፖለቲካ ነው እየሰሩ ያሉትና ሰዎቹ ውደት ላይ ናቸው ባጫም በኢትዮጵያ ስሚያን ማለት አይችልም ብልጽግና ኢትዮጵያን ፓርቲ አይደለም ሪፕሬዘንት አደረገንም ኤቭሪባዲ ፋምቶ ሰላም ባራስ አብረን እንድትሄድበት
በታሪክ ውስጥ በደንብ ተጽፏል ስለ ኦሮሞ እኛ ነን የጻፍነው ኦሮሞ ሪትን ላንጉዌጅ የለውም ኦሮሞ ፓስቶራሊስት ነው ፔገን ነው ታሪኩ ያ ነው አንድ የተጻፈች ሪከርድድ ሂስትሪ ያለችው እኛ ነን የጻፍነው በግዕዝ ያባባሪ መጽሐፍ እዛ ላይ በግልጽ የሚናገረው ከብት እረኛ እንደሆነ ነው ኦሮሞ ሶ እረኛ እንዴት ነው መርከብ የሚሰራው የታይም እና ስፔስ ኮንሴፕት ሳለው ወይ እንታይም ዘሎ ባጫደ በለ ይሁን አብይ አህመድ ናቱ ጉጅለታትን ኤርትራ ናይ ኦሮሚያ ኔራ ስጋባኡ ንገዝእ ኔርና በሐርታት ወነካይድ ኔርና ስጋብ ዛ አይነቱ እንዲም ሕጂ እንታይ እዮም ዘለው ሓረስቶት እዮም ኔሮም ጓሶት ወይ ሓረስቶት ወይ ገለ እዮም ኔሮም እቶም ናይ ኦሮሞ ጓሶት እዮም በሓፈሻ ወላ መጽሐፍ ዝተጻሕፈሎ በአና ዝተጻሕፈ መጽሐፍ ኣሎ ይዝብል ዘሎ ንሱ ሕጂ ኣብ ጉስነት ዝነበሩ ሰባት ኣበይ ግዜ ማርኪቦሙሉ ናብ ካልእ ሃገር ከይዶም ባሕረኛታት ኮይኖም ዝብል ዜና ጽሑፍ ካበይ ናይ ታሪክ እዮም ዘምጽዎ ዘለው እንተዳይልና ናቶም ናይ ገዛ ርእሶም ታሪክ እዮም ከምዝግቡ ዝፍትኑ ዘለው ሕጂ እንድሕሪኢኹም ንድሕሪት ተመሊስኩም ከምዚ ቀጻል እንብሎ ዘለና እዩ ኣብ ግዜ መነሊክ ዝነበረት ኢትዮጵያ እንድሕራ ተሪኢኹማ እንታይ ዓይነት ታሪክ እንዳነገረት መጽያ ሃይለ ስላሴ ዝነበረ ታሪክ ኣነ ኣምላኽ ኣይመውትኒ ክሳብ ምባል በቃ ንጉስ ኣይክሰስ ሰማይ ኣይሕረስ እንዳተባሃለ ንጉስ ተኣዚዙ እንዳተባሃለ ብዙሕ ሰብ ሃሊቑ ብዙሕ ድላዩ ክገብር ነይሩ ምስ ሞተ ድማ ብዙሓት እምበኣር ክመውት ይኽእል ይኸማና ኢሎም ስጥራ ይኮን ጣልያ ምስ መፀ እምበኣር ክሃድም ክፈርሕ ይኽእል እዩ ኢሎም ከም ስርዓት ሃይለ ስላሴ ተራ ሰብ ምዃኑ ንኸኣምኑ ጣልያን ከም ዝሓገዞም ኣብ ዝተፈላለየ መፅሓፍቲ ትረኽቦ ኢኻ ማለት እዩ ጣልያን ኣትዩሲ ኣብ 35 ሃይለ ስላሴ ምስ ሃደመ ንጉስ ዝኣክል ሃዲሙ ከድሕነና ኣይከኣለን እምበኣር እዚ ሰብ እዚ ከም ተራ ሰብ ከማና እዩ ብምባል ነዚ ኣተሓሳስቦኦም ንኽቕይሩ ካብቲ ናይ ፊውዳሊዝም ኣተሓሳስባ ክቕይሩ ከም ዝኽኣለ ጣልያን ነተን 5 ዓመታት ከም ዝሓገዞም ኣብ ታሪክ ይንገር ማለት እዩ ሕጂ ዝነገረካ ዜሩ እንታይ እዩ እንድሕር ኢልና ኦሮሞ ኣብ ታሪኹ ናይ ባሕሪ ይትረፍ ዝኾነ ይኹን ክገዝእ ወይ ከብል ጓሳ ዝነበረ መዓስ ግዜ እዩ ኣርኪቡ ብዛዕባ ባሕርን ገለን ዝዛረብ ዘሎ ሕጂ ንኦሮሞ ናቱ ታሪክ ኣብይ ኣሕመድ ሰሚዕኹም ኢኹም ትማሊ ነፃ ውፂናዮ ንኦሮሞ ድሕሪ 100 ዓመት ከም ዝበለ ካበይና እዩ ነፃ ውፂዎ ኣይተገዛእናን ዝብል ዝነበረ ሰብ እዩ ሕጂ ኦሮሞ ናቱ ታሪክ እዩ ከፅሕፍ ድፍትን ዘሎ ልክዕ ከምቲ መነሊክ ዝበልናዮ ሃይለ ስላሴ እውን ዝበልናዮ ደርጊ እውን ተጠቂሙሉ ኣብ ግዜ ሕወሓት እውን ታክቲክ ተጠቂሞሙላ ሕጂ ነናቶም ታሪክ እንዳፅሓፉ እዮም ክኸዱ ዝፍትን ዘሎ ነናቶም ተረኛታት እዮም ሕጂ ንቐፅል እስኪ እንታይ ከወስኹ የባህር ሜሪታይም አምፊቢየስ ዋር ምናምን የሚባል ጽንሰ ሐሳብ ውስጥ አለው ወይ ኦሮሞ ባህሩ የኛ ነው የሚለው ኦሮሞ ከየት በየትኛው ስሌት ነው ያ ምንም የሚያውቁት ነገር የለም ቹቹ ባይዘው ወይ ውሃን ለአምልኮ ብቻ ነው የሚጠቀሙት እንጂ ውሃ ላይ መቅዘፍ እንደሚቻል ኢቭን ባህራዊ እንትኖቹን ባህላዊ መርከቦቹን እኮ መስራት ራሱ አይችሉም ዝዋይ ሐይቅ ያሉ ቤተክርስቲያኖች ሳይወድሙ የቀሩት እዛች ውሃዋን አቋርጦ መሄድ ስላልቻሉ ነው ሕጂ እንታይ ይድብል ዘሎ እቲ ካብቶም መንእስያት ተኣኪቦም ዘለው ማይ ንጸሎት ንኣምልኾ እዚ ኣምልኾ ብምግባር ተዲ ኮይኑ ኣብ ባሕሪ ጋንፅላ ጌርካ ጃልባ ጌርካ ክትከለሉ ከም እትኽእል ከማን ኣይፈልጡን እዮም ገለገሊ ዓድታት እዚ ናይ ውሕጅ ወይ ገለ ዝተኣከበ ናይ ክስታይ ኣብታ ዓዲ ዘሎ ከይፈረሰ ስጋብ ሕጂ ዝፀንሐ ወይ እውን መቆራረፂ መተሓላለፊ ዘይተገብረሉ ዝፀንሐ ምክንያቱ ብዛዕባ ማይን ኣካይዳ ማይን ኣፍልጦ ይነበሮም ጓሶ ስለ ዝነበሩ እዮም ይቐፅል እስኪ እኛ በዚህ በሳር ምናምን ሰራውን እንኳን ኮባ መስራት አይችሉም እውነት ለመናገር እዚህ ፋክት ጥላቻ አይደለም ይሄ ደግሞ ምስክሩ የነዘዋይ ቤተክርስቲያኖች ናቸው ሌላውን መሬት ላይ ያለውን ነገር ሲያወዱ ኦሮሞዎች ስሙ facts they don't care about your feeling facts don't care about your feeling fact is fact ሐቁ ነው የሚነገራችሁ ቀጥል እና ዘወር ብሎ ማየት አለባቸው ራሳቸውን አንዲት ነገር ከተፈጥሮ ላይ ኢንተርኔት ነገር የለም ከብት አርቢ ናቸው ዘላን ናቸው የሚጠቀሙት የከብትና የከብት ውጤት ብቻ ነው ምናልባት ወተት ሆናል ስጋ ይበሉናል በቃ አለቀ ከዛ ውጪ መሬት እንኳን እህል እንደሚያበቅል እኔ አሜን ስንናገር እኮ ንቀት ምናምን ስለሚያደርጉ ነው እንጂ ዛት ይዘፋል የነሌንጮ አባቶች አሁን የሌንጮ ለታባት ስለዚህ ኦሮሞ ሐቂ እዚ እንታይ እዩ ብሎ በመጽሐፍ ዝተወሰነ ዝተዘገፈ ምዛረቡ ዘለው መሬት ከማን በከመይ ከም ዝሕረስ እኽሊ ክትሓርሶ ከም ትኽእል ከማን ኣይፈልጡን እዮም ነይሮም ይትረፍ ጋንፅላ ጌሮም ጃልባ ጌሮም ባሕሪ ይቆጻጸሩ ካለ ዳን ቀጽል አባት ያርስ ነበር ለምን አይነግረንም ሰውየው በህይወት አለ እኮ ሌንጮ ለታ እርሻ ያውቁ ነበር ወይ እንደ አማራ ገበሬ እንደ ጉራዬ ገበሬ መሬት አርሶ ጤፍ ይዘራ ነበር ወይ ዳጉሳ ይዘራ ነበር ወይ
በርበሬ የሚሆነው መሬት ያቅ ነበር ወይ? እና ኃይለ ሥላሴ ወይ እነ ምኒልክ አይደሉም ወይ ያስተማሯችሁ? አሁን ወጡ ስለዚህ ሕርሻ ክገብሩ ይኽእሉ ድዮም በዓዚ ኢሎን ጭላት ትዲ ገለ ዝበሃል ኣሎ ብሂወቱ ክሓርሱ ይኽእሉ ኣብ ታሪክ ተነጊሩ ይፈልጥ ዶ ከምኡ ዝበሃል በዓል ምኒልክ በዓል ኃይለ ሥላሴ ኣማምሂሮም ኹም እዩ ዝብል ዘሎ ቀጽል ወጦ ነፍጠኛ ዘረፈኝ ምናምን ይላል። የትኛው ሀብት ነው የተዘረፈው? የዘላን ልጅ አልነበርክም ወይ? እረኛ አልነበርክም ወይ? እናንተ እንደው አንዲት ነገር አድርጋችሁ ታውቃላችሁ ወይ? ተመራምራችሁ ብልሃት ነገር አለ ወይ? የለም እኮ በቃ ሌላውን መጨፍጨፍ ነው፣ ሌላውን ማጥፋት ነው። ዚስ ኢዝ ዘ ፋክት፣ ዚስ ኢዝ ዜር ሂስትሪ። የወለጋ ኦሮሞዎች እኮ ዛሬ ወሎ ሲጨፈጨፉ እኮ ተዋቸው እርሻ ያስተማሩን እነሱ ናቸው እኮ ብሎ መናገራቸውን ሰምቻለሁ ከኦሮሞ አባቶች። እነዚህ ፖለቲካ ብዙም ጥላቻ የሌለባቸው ማለት ነው። ዛት ኢዝ ሪያሊቲ። እና ኢቭን አሁን ይኸውልህ ገፍተው ስለመጡ ኤርትራ ሜኔ ነው አዲስ አበባን ፊንፊኔ ነው ምናምን ስላሉ የኦሮሞ የመጤነት ታሪክ በነ ፋሲል የኔ ዓለም እንግዲህ ፋሲል የኔ ዓለም የተሻለ ኢትዮጵያዊነት አቀንቃኝ ነው። በእነሱ እየተነሳ ነው። እንደም ከፈለጋችሁ ከ300 እና 400 ዓመት በፊት ትክክል ኤሪትሪ እንታይ ደሎ ምኒልክ እንታይ ኢሉ ኣብ አንቀጽ 39 ብዛዕባ ወዲ ሰብ ብዘይከውን ምቕታል ጉባእ ኣይኮነን ዋላ ኦሮሞ ይኹን ዝብል ሕጊ ነይርዎ። ሎሚ እንተ ትህሉ እንታይ ምበለ ነይሩ ኣብቲ ሕጎም እዩ እዚ ወዲ ሰብ ክቕተል የብሉን ወላ ኦሮሞ እንተኾነ ዝብል ሕጊ ሰብ ክንደይ ኣትሒቶም ይርእዎ ከም ዝነበሩ እቲ ኦሮሞ ሕጂ ታትማሊ ኣብይ ኣሕመድ ዝበላ ነፃ ኣውፂናኩም ዝበሎ ንሪኦ ዘለና እዩ። ንርእሱ ነፃ ኣውፂናኩም ትማል ዝብል ዝነበረ ዘሎ ሰብ መዓስ ግዜ እዩ ገዚኡ ገዛእ ነይሩ ዝብል ሕቶ እዩ ዝመጽእ ዘሎ። ሕጂ ናብኣቶም ገጻት ተኩሳ ከም ዘላ ታቁዑሰይና ንርኢ ዘለና። ንቐጽል እስኪ። ኢትዮጵያ ውስጥ በኦሮምኛ ስም የሚጠራ መሬት አልነበረም። እኛ ለአንድነትና ለአብሮነት ብለን እንጂ እናንተ ኢትዮጵያ ውስጥ ርስት የላችሁም ብሎ ዛሬ ፌስቡክ ላይ ጽፎ አይቼዋለሁ። ቹቹ አይተው ከሆነ አላውቅም። ዛሬ ጻፈ። ጎበዝ ፌስቡክ ላይ ዩ ካን ጎ ኤንድ ቼክ። እኔ እንደውም የኢትዮጵያ ኮሌክቲቭ ፖለቲካል ኮንሽስነስ አገነስት ኦሮሞ መነሳት አለበት ብዬ አስባለሁ። እስከ ዛሬ ድረስ ሜቢ ኢትዮጵያዊን እንዳትፈርስ ሀገራችን እንድትቀጥል እየተባለ በውሸት ኦሮሞ ሀገር እንደገነባ ኦሮሞ የታሪክ አካል እንደሆነ በተደጋጋሚ ውሸት ግን ሄዶ ያጠፋናል። ብሓፈሻ ብሓሶት ኦሮሞ ከምዚ ሃነፀ ኦሮሞ ከምዚ ገበረ ኦሮሞ ከምዚ ነገበረ ዝበሃል ዘሎ እቲ ታሪክ እዚ እዩ ተሓቂ። ሕጂ ነቲ ህዝቢ ንምድንጋር በቃ ሕጂ ግዜና እዩ ኢሉ ዝገብሮ ዘሎ ስለዝኾነ እዩ ሕጂ ኣብዚ ከነስተውዕለል ዘለና ንመላእቲ ሕብረተሰብ ክነብል ኣይኮናን። ግን እቲ ታሪክ ካብ ኣምፅዎ በዓላቶም እዮም ኣምፃቱ ንሕና ኣይኮናን። ሕጂ ሓደ ሰብ ንክስታይ ትህረሙ ንከምዚ ትግበሩ ዝብል ኣሎ ንኦም ይኮነን። ንሕና እቲ ሓቂ ኣብ ባይታ ዘሎ ትሕሉፍ ታሪክን እዚ እዩ ኢና ንብል ዘለና። ነቲ ሕብረተሰብ ኣይኮናን ንኩሉ ንሃርም ዘለና። እዚ ከነስተውዕለል ዘለና። ካልእ ኣብ ዝተፈላለየ መፅሓፍቲ ናይ ኤርትራ ሃሰስ ኢልካ እንተ ደኣ ረኺብካ ብፍላይ ተንብብ ትኾንካ ካብ ኤርትራ እንዳኸደ እዚ ሚሽን ዝበሃል ናይ ኤርትራ እዚ ናይ ወፃእተኛታት ሚሽን ብፍላይ እዚ ናይ ካብ በዓል ስዊድን ዶ በዓል ስቶክሆልም ዶ ሚሽን ክኣትዉ ከለዉ ምስ ጣልያን ማለት እዩ ኣብቲ ግዜ እቲ ዝመፁ ነበሩ ብበዓል ባፅዕ ገይሮም ኣብ በዓል እምኩሉ ኣብ ዝነበረ መፅሓፍ ትንቢብኩም እንተ ደኣ ኮንኩም ናብ ኣስመራ ኣስፋሕፊሑ ካብኡ ናብ በዓል ጋሽ ባርካ ዘሎ በዓል ዓሊግድር ተለይተካ ከባቢ ቦታ ነይርዎም ዓብ ቦታ ዝሰርሕሉ ናይ ሚሽን መናጠሪኦም ካብኡ ንኢትዮጵያ እዩ ንህዝቢ ኦሮሞ ተባሂሉ ሚሽን ይለኣኽ ነይሩ። ናይ ክርስቲያኒቲ እዮም እዚኣቶም ሚሽን ዝኸዱ ዝነበሩ። ምክንያቱ እቶም ህዝቢ እዚኣቶም ወን ሓንቲ ትፍልጦ ከም ዘይነበሮም ምስ ኣምላኽ ሲ ምስ ንሕና እንተስ ብሙስሊም ኮይና እንተስ ክርስቲያን ኮይና ሓደ ኣብ ሰማይ ዝነብር ኣላህ ኣሎ ወይ ኣምላኽ ኣሎ ኢልና ንኣምኖ እንሳቶም ከምኡ ዓይነት ኣፍልጦ ከም ዘይነበሮምን ነዚኣቶም ናብ እምነት ንምምፃእ ጉያ ይግበር ከም ዝነበረ እዚ ኣብ ናይ ቀረባ ታሪክ ናይ ሞደርን ታሪክ ናይ ኢትዮጵያ እዩ ከተስተውዕሉ ትኽእሉ ኢኹም። ዝበዝሑ ነዚ ሚሽን እዚ ተሰኪሞም ዝነበሩ ከዓ ኤርትራውያን እዮም። ንኣብነት ገለገለ ካብኣቶም ተይተጋጌ ስድራ ቤት ናይ በዓል ኣቦና ወልደ ማርያም ከም ዝርከብዎም ኣብ ገለ መፅሓፍ ትንቢብ ኣለኹ። ካልእ ናብ ኤርትራ ገፅና እንድሕር ርኢና ድማ በዓል እዚ ኣብ እምኩሉ ዝነበረ 9 ግዜ ክሽየጥ ናብ ጊላነት ካብ ኢትዮጵያውያን ክሸጥዎ ዝተታሕዘ ጣልያን መፂኦም ነፃ ዘውፅዎ ኦነሲሞስ ነሲብ ዝበሃል ድሓር ናቱ ኣብ ባሓጉኡ ወይ ሳልሳይ ወለዶ ራብዓይ ወለዶ ዝኸውን ዘሎ ሓደ ግዜ ከመን ነምፃልኩም ኢና ኣብዚ መን ሽሙቲ ዶክተር መን ዝበሃል ንፉዕ ተንታኒ ፖለቲካ ሓደ ግዜ ክዛረብ ከሎ ኣብዚ ነምፆ ኢና እንድሕር ዘኪርኩም መፅሓፉ ላይ ምስቲ መብዛሕ ምስቲ ኣሽማት መብዛሕ ተረኺቡ እቲ ሽማቱ ከምፃልኩም እየ። ሕጂ እዚ ክሳብ ክንደይ እቲ ሕብረተሰብ ኣዝዩ ድሒሩ ከም ዝነበረ ኣብቲ ግዜቲ ንምርኣይ ዝኣክል እዩ። ኣብቲ ግዜቲ ኣዝዩ ድሒሩ ዝነበረ ሕብረተሰብ
እሞ ኣብዝ ሞደረን ግዜ ንብሎ ዘለና ብብዝሒ ድሽየጥ ዝነበረ ሕብረተሰብ ልዕሊ ሚልዮናት ዝሓለፉ ድሽየጥ ዝነበረ ሕብረተሰብ መዓስ ግዜ ይረኺቡ ነቲ ኣብቲ ከባቢ ዘሎ ህዝቡ ገዚኡ ኣስፋሕፊሑን ኣመሓዲሩን ተባሂሉ ዝነገረና ዘሎ ዝብል መልሲ ክርከቦ ዘይክእል ናይ ምድንጋር ታክቲክ እዩ ዝግበር ዘሎ ሕጂ እንድሕር ኣስተውዒልኩም ሉ ናይ ፒፒ እንታይ ይድገብር ዘሎ መሲልኩም ኣብ መንጎ ህዝቢ ኦሮሞን ኣብ መንጎ ብቲ ከባቢ ዘሎ ህዝብታትን ናይ ጽልኢ ናይ ምፍሕፋሕ ታክቲክ እዩ ዝጥቀም ዘሎ ልክዕ እዚ ንዛረበሉ ዘለና ልክዕ ንሱ እዩ ሓደ ኣካል ናቱ እዩ ንምንታይ እዩ እስኪኤል ጋቢሳ ሳልሳይ ረብዓይ ወለዶ እዩ ንምክንያቱ አንጻር ህዝቢ ኦሮሞ ረእይዎም አንጻርኩም ዝዛረቡ ኣለዉ ብምባል ነዚ ከምቲታት ተንኪዩ ነመስግን መብራህቱ ፕሮፌሰር እስኪኤል ጋቢሳ ሓደ ካብቶም ናይ በዓል ኦኖሲሞስ ነሲብ ሳልሳይ ወይ ረብዓይ ወለዶ እዩ እዚ ኦኖሲሞስ ነሲብ ዝበሃል ክሽየጥ መበል ሻውዓይ ሻሙናይ ግዜ ወይ ታሽዓይ ግዜ ምጽዋዕ ምስ ወረደ ካብኡ ጣልያን ኣገላጊሎም ነቶም ሸየጥቲ ዝነበሩ ሒዞም ከም ዘበረርዎም እዚ ጊላነት ሽየጥ ስለ ዝነበረ ስጋብ ጣልያን ዝኣቱ ማለት እዩ ብድሕሪኡ እቲ ኩነታት እንዳዝሓለ ኸይዱ ናብኦም ዝኸዱ ነይሮም ንዓዲ ዓረብ ይሰግሩ ነይሮም ካብኦም ዝበዝሑ ካብ ኢትዮጵያ እዮም ዝበዝሑ ነይሮም እቶም ጓሶት ዝበዝሑ ድማ ኦሮሞ እዮም ነይሮም እዚ እቲ ታሪክ ሕጂ ድሓር ኣብ ምጽዋዕ ኩሉ ሎም እኳ ምስለንን ፈሪሱ እዩ ዝኾንቲ ክስታይ እቲ ናይ ሚሽን ሽዑ ዝነበረ ኣብኡ መጽሓፍ ቅዱስ ከም ዝትርጉም ገይሮም ካብ ኦሮሞ ናብ ካብ እንግሊሽ ወይ እውን ካብ ላታይን ወይ እውን ካብ ኢብራይስጥ ክኸውን ይኽእል ካብ ዝነበረ ቋንቋ ካብ ኣምሓርኛ እውን ክኸውን ይኽእል እዩ ምስና ቅሬታ እቲ ታሪክ ኣዝዩ ዝተሓላለኸ ስለ ዝኾነ ነቲ መጽሓፍ ቅዱስ ናብ ኦሮሞ ተተርጊሙስ ናብ ህዝቢ ኦሮሞ ንኽኸይድ ብዙሕ ቃልሲ ተገይሩ ማለት እዩ ድሓር ነዞም ህዝቢ እዚኣቶም ናብ ዝለዓለ ደረጃ ንኽበፅሑ ንኽቕየሩን ዓብ ዝተዋፅኦ ተገይሩ ወገን ኤርትራ ሕጂ ዝነግረና ነገር ተልዩ እዚ ኣብ መንጎ እዚ ህዝቢ ኤርትራ ዓብ ዝተዋፅኦ ከም ዘለዎ ኣብቲ ታሪክ እዩ ዘርእየና ዘሎ ሕጂ ታሪክ ብግምጣል እዩ እቲ ምዕባለ ካባና ዳዩ ናብኡ ኸይዱ እምበር ካብኣቶም ናባና ዝተወርሰብ ታሪክ ኣብ የለን ኣብ ትረኽቦን ኢኻ ሕጂ እዚ ታሪክ እንዳስተውዓልናሉ ክንከይድ እዞም መንእስያት ትሪኦም ዘለኹም ድማ እቲ ኣብ ባይታ ዘሎ ሓቂ ከም ዘለዎ ገሊፆሞ ዘለዉ ነዚኦም ሕጂ ኣገዳሲ ስለ ዝኾነ ካልእ እዚ ትሪእዎ ዘለኹም እውን ሓደ ኣካል ናይቲ ንኣብዪ ኣሕመድ ኣብዚ ቀረባ ግዜ ክዛረበሉ እንድሕር ሰሚዕኩም ዝተፈላለዩ ቃላት ኣብዪ ኣሕመድ ዝዛረቦ ዘሎ ካብዚ እዚ ፓስተር ዝበሃል ኣማኻሪ እዩ እዮም ዝብልዎ ዘለዉ ሕጂ ሰብ ካብዚ ዝወፀ ምዃኑ እዩ ዝንገር እስኪ ገለገለ ካብቲ ዝበሎ ድማ ሕጂ ንስማዕ ካብ ናይ ኣብዪ ኣሕመድ ቃላት ድማ ክሰምዕዎን ኢኹም አስመራን ጨምሮ የኦሮምኛ ቃል እንደሆነ ኋላ ላስረዳ ይችላል ችግር የለም አንድ ላይ እያይዘን ማንሳት እንችላለን መቀሌ ጭምር ስሙም ሲሰየም ኩሾች ናቸው የሰየሙት አክሱም ከመቀሌ በፊት መቀሌ አሁን ነው የገነነችው ከመቀሌ በፊት ዋና ሰንተሯ አክሱም ነበረች አክሱም ራሱ የአጼ ፈንታሌ መኖሪያ የነበረ ንጉሶ ከነ አብርሃ አጽባ ከተባሉት በፊት የጥንቶቹ ኢትዮጵያን ቅዱስ ያሬድ ራሱ አሁን የኦርቶዶክስን ቅዳሴ አመጡ ምናምን የሚባለው እሳቸው አሁን የመደባይ ኦሮሞ ናቸው በታሪክ የተመዘገበ ነው ይሄ ቅዱስ ያሬድ ኦሮሞ ናቸው አዎ በጽሁፉ የመደባይ ኦሮሞ ነበሩ ይላል ታሪኩ ማለት ነው እና እዛ አክሱም አካባቢ ያሉትን ይሄ መደባይ የሚባለው ከአክሱም ቀጥሎ ነው መደባይ ዛና አንድ ወረዳ ነው ትግራይ ካሏት ወረዳዎች መደባይ ዛና ይባላል ያ የመደባይ ዛና አሁን እነሱ ያሉት መደባይ መደ አባይ ከሚለው ነው የመጣው መደ ማለት ምንጭ ማለት ነው ከአባይ ምንጭ ነው ፈልሶ ወደዛ ይሄዱት ማለት ነው ድሮ አሁን ሰባ እንድርታ የሚባለው አጋሜ የሚባለው አገው ማለት እኮ ነው አጋሜ ኩሾች ናቸው ኤርትራንም ብዙ ኦሮሞዎች ይኖሩበት የነበረ ሀገር ብዙ በዛ ስምም የተሰይሞ ያለ አስመራን ጨምሮ የኦሮምኛ ቃል እንደሆነ ኋላ ላስረዳ ይችላል ችግር የለም አንድ ላይ አክሱም የትግራይ አይደለም በታሪክ አክሱም የትግራይ ሆኖ አያውቅም የትኛው አጋሜ ነው አክሱምን ይትረፈና እዚ መጨረሻ በየትኛው አጋሜ ብዛዕባ ሰብኣይ እዚ ካብቲ ብዙሕ ኣለውሎ ገዲፍና ኣስመራ ብሕፅር ዝበለሲ ኣስመራ እተን ኣርባዕተ ንንመይነን ዝነበራ ከባቢታት ናይ ኣስመራ ሓደ ከም ዝሓበራ ድሓር ኣስመራ ተባሂሉ ከም ዝተሸመ እዩ እቲ ኩልና ንፈልጦ ታሪክ ሕጂ ኣስመራ ከይተረፈ ብናይ ኦሮሞ ስያሜ ዝወፀ እዩ መቸም ኩሉ ናትና እዮም ዝብሉ ዘለዉ እዞም ሰባት እዚኣቶም ኩሉ እቲ ዝጥቀስ ዘሎ ኩሉ ናትና እዮም ዝብሉ ዘለዉ ብዘየገድስ ኣየናይን ካልእን ሕጂ ሕሉፍ ሓሊፎም ድማ ናብ መን መፅኦም ኩሉ ምስ ፈተኑ ናብዚ ኣብዚ ከባቢ ዝነብር ህዝብታት መፅኦም ናብዚ ከባቢ ዝነብር ህዝብታት ንኣብነት ህዝቢ ዓፋር
ኣካል ኢትዮጵያ እዩ ስለዚ እቲ ኣብ ዓፋር ዘሎ ደንካልያ ናይ ኢትዮጵያ እዩ ናምባል መጽኡ ማለት እዩ በብቁሩብ እዚ ሓጅነ 2023 እቲ ፕሮፓጋንዳ ክጅምር ከሎ ዝፈነው አብይ አሕመድ በብቁሩብ ነዚ ህዝቢ ከላማምዶ ጸኒሑ እቲ ናይ ዓፋር ትሪያንግል ብምግባር ነታ ናይ ደንካልያ ዘላ ትሪያንግል ብምግባር እዚ ህዝቢ እዚ ኣብ ሓደ ክመጽእ ዘለዎ ሕብረተሰብ እዩ ስለዚ እዚ መሬት እዚ ይግባአና እዩ ንምባል እዩ በብሓደ ናስፋሕፍሑ ሕጂ ነዚ ስዒቡ ብወገን ናይ ኤሪቲቪ ዝተውሃባ መልስ ኣሎ ንእሽተይ ንስማዓያ እሞ ካልእ ክንርኢና ብሔረ ዓፋርን መሬቱን ሓደ ካብቲ ከም መጣልዒ ክኾኖም ዝፈሓሓርዎ ዘለዉ ኣጀንዳ እዩ ብሔረ ዓፋር ኢትዮጵያዊ ይብሉን ኣለዉ ነቶም ኣብ ውሽጢ መግዛእታዊ ዶብ ኣብ ገማገም ደቡባዊ ቀይሕ ባሕሪ ዘለዉ ኤርትራውያን ብሔረ ዓፋር ከይተረፈ ኢትዮጵያውያን እዮም ክሳብ ምባል በፂሖም ኣለዉ ክትበልዓ ዝደለኻ ኣባ ጉንባሕ ዛግራያ ትብላ እዩት ነገር ይሄ የምታዩት የአፋር ትሪያንግል ይባላል እዚ ትርእይዎ ዘለኹም ስሉስ ኩርና ዓፋር ማለት ዓፋር ትሪያንግል ይበሃል ደቂ ዓፋር ኣብ ጅቡቲ ኢትዮጵያን ኤርትራን ኣለዉ ብስነ ህዝቢ ማለት ዴሞግራፊ እንተዛሪእኹሞ 1.5 ሚሊዮን ህዝቢ ዓፋር ቀይሕ ባሕሪ ከይርኢ ተኸልኪሉ ኣሎ በመስመር ቀይ ባህርን እንዲያያይ ተደርጎ ይኖራሉ ከአሰብ ጀምሮ መቀነቱን ተከትሎ እስከ ዳይላክ ድረስ የአፋሮች መሬት ነው ካብ ዓሰብ ክሳብ ዳህላክ ናይ ደቂ ዓፋር መሬት እዩ ከም ግደ ሓቂ ኤርትራ ዕጹቲ ማለት ላንድ ሎክት ክትከውን ዘለዋ እምበር ደቂ ዓፋር አይኮነን እንደውም ሎክላንድ መሆን አለበት ኤርትራ እንጂ የአፋር ህዝብ አይደለም በጣም ቅርበት ያለው እኛ በደንብ የምንፈልገውን ነገር በቶሎ አዝዩ ዝቀረበ ንሕና በእንደልዮ ብቁልጡፍ ክበጽሐና ዝቅልብ ዓሰብ እዩ ዓሰብ ድማ ብታሪኽና ኢትዮጵያ ሱልጣናት አዳል ዝቆጻጸርዎ ዝነበረ بمولو جماعم كيح بحري انت لاين إيرترا بمولو زقوات أرو أدلاويان زبهالو دك حفريهم. The whole coastline, including Eritrean coastline, بمولو ميقوات أرو تادالو أدال من لاتشو يا عفار حزب مالتنا. حدا نتبح 5 مليون حزب عفار كيح بحري كيري يدخل كيلو مالوز بالمجلس مرحبا تسكنا عفار يكونوا كالوت بهرات يبزحيو حدو بتفترو يكون بحقي. ኢትዮጵያ ትባል ሀገር ትኹን ብሔራታ ቀደም ይኹን ሕጂ ቀይሕ ባሕሪ ኣይምልከቶም እዩ መራሕቲ ብልጽግና ምጽሞ ዘለዉ ሙጉት ንኣህጉራዊ ሕጊ ዝጻረር ኣህጉራዊ ዶባት ሃገራት ዘዘናብልን ንሰላም ርግኣትን ቀርኒ ኣፍሪቃ ዝዘርግን እዩ ቅድምታ ኢትዮጵያ ተባሂላ ኣብ መበል 19 ክፍለ ዘመን ዝቆመት ሃገርን ኤርትራ ብመልክዕ ፌደሬሽን ብኢትዮጵያ ክሳብ እትጉበጥን ዓሰብ ካብ መሳፍንትን ሃጽያትን አቢሲኒያ ነጻ ኮይና ብሱልጣናት ደቂ ዓፋር ትመሓደር ዝነበረት ምስ ምእታዊ ጣልያውያንን ምሕንጻጽ መግዛእታዊ ዶባትን ድማ ኣካልታ ብ1890 ዶባታት ዝተነጸረ ኣብ ውድብ ሕቡራት ሃገራት ግዝእቲ ኢጣልያ ሃገር ኤርትራ ተባሂላ ናይ ዝተሰሜት ሃገር ወደባዊት ከተማ እያ ነይራ ብ1991 ድማ ከም ኩሉ ክፋላት ኤርትራ ብኸቢድ መስዋዕት ህዝቢ ኤርትራ ካብ መግዛእቲ ኢትዮጵያ ሓራ ኮይና ኤርትራዊት ወደባዊት ከተማ ኮይና ናዚ ተሰምዑ ዘለኹም ሙሉእ ትሕዝቶ ኣብ ናይ ኤሪቲቪ ቅድሚ ገለ መዓልታት ዘርጊሖም ኣለዉ ትም ዝበልና ኣብትብል ኣዝዩ ኣገዳሲ ሰነዳዊ ስራሕ ኢድ ስራሕ ዘሎ ብወገን ኤሪቲቪ ናይ ሓቂ ዝነኣድ እዩ ስለዚ ከም ትሰምዑ ዘለኹም እቲ ዓፋር ናይ ኤርትራ ነይሩ ካብ መጀመርትኡ እቲ ዓሰብ ካብ ግዜ ንድሕሪት ወላ ተተመሊስካ ኣብ ታሪኽ ከልዕሉ ከለዉ ኢትዮጵያውያን ኣብ ዝተፈላለየ ገጣሚታት ብኩሉ ቨርዥን ወይ እውን ወገናት ክሰምዖም ፈቲነ እየ ቅድሚ ገለ መዓልታት ሓደ ቪድዮ ዝተሰርሐ ነይሩ ንኣብነት ጅቡቲ ኣካል ኢትዮጵያ ድያ መን ሸይጥዋ ንዝብል ሓደ ኣርእስቲ ሒዙ ሓደ ሰብ ናይ 4 ደቂቕ ቪድዮ ሰርሒ ኢትዮጵያዊ እዩ ክሰምዖም ዝፈቱን ኩሉ ሓንቲ ቅንጣብ ተኣክል ኤርትራ ትብል ሽማ የልዓለናኡ ክዛረብ ከሎ ን9 ዓመት 99 ዓመት ተኻርያ ነይራ يحلف يبودو فرنسا خمس جيروادو نابله نامعت حلولو كيدو أم مجرشتو سومال كتورس لزدليت بقى إثيوبيا هتكلا خلال دليا فرنسا بقى كم جزائت كوينا حيزاتا بنا كثيراتا إلو حجي مولو عموم دري كان قرت لك أتي كم تناي إيرترا بزعبا عسب دو بزعبا إيرترا العلوم ززاربو ناريشن لك نجوبتو انكم عينت ناريشن هالو